ብጻየይ ከይዱ ዓይነይ ኣየኹም ኢልና ዓጢቑ ኣዕጢቑና። ሓቦ ንብዓት ሰሪቡ። ደቅኺ ነብሲ ከይጠፍኡ፣ ኣብ ሓሰት ኣይጠፍኡ። ኣብ ልበይ ኣሎ ብጻይ ኣሎ ክብሉ። ንምንታይ ኣደ ትግራወይቲ ኣደ ትበኪ? ንምንታይ ከ? ሰላም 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 ዝኸበርኩምን ዝኸበርክንን ተኸታተልቲ ፊላ ሾው፣ ብርግጽ ቻናል እዚ ሓድሽ ቻናል እዩ። ኣብ ቀረባ ግዜ ዝተኸፈተ ቻናል ስለ ዝኾነ ድማ ነዚ ቻናል እዚ ሰብስክራይብ ምግባር ቤተሰብ ይኹኑ። ከምቲ ዝፍለጥ ኣብዚ ክልተ ሰለስተ መዓልቲ ኣብ ትግራይ ናይ ጀጋኑ ኣሕዋትና መርድእ እንዳተነገረ ነይሩ። ኩላና ድማ ኣብ ሓዘንና ነይርና። ናይ መተዓይትና ይኹን ናይ ቤተሰብና ሓዘን እንዳተነገረና ኩላና ሓዘንና ነይርና። ኣብዚ ሕጂ ሰዓት ከዓ እቲ ዝነበረ ናይ ብሄራዊ ሓዘን ብመራሕቲ ሃይማኖት ይኹን ብኣመራርሓ ናይ ትግራይ መዕፀዊ ተገይሩሉ ኣሎ። ኣብቲ መዕፀዊ ሓዘን ተረኺቡ ጅግና ተጋዳላይ ፃድቃን ንህዝቢ ትግራይ መልእኽቲ ኣመሓላሊፉ ነይርና። ነቲ መልእኽቲ ሓቢርና ክንሪኦ ኢና። ካብ ምቕፃል ድማ ኣብዚ ክልተ ሰለስተ መዓልቲ ያው ኣብ ቲክቶክ እናተንቀሳቐሰት ዝነበረት ሓንቲ ብኣምሓርኛ ዝተሰርሐት ቪድዮ ነይራ። ናይቲ ቪድዮ ንሱ ሓሳብና መልእኽቲ ድማ ኣነ ጅግና ይኸውን ናይ ጅግና መወዳእትኡ ሞት እዩ ዝብል ምስቲ እኒሀ ኣብ ዓድና ሓዘን ያው ንኽጥቀሙ ድዮም ወይስ ያው ሓዚኖምልና ሓዘንና ንኽኸፈልቲ ንክኾኑ እዮም ቪድዮ ሰሪሖም ለቂቖም ነይረና ብኣምሓርኛ። ቪድዮ ንሳ ድማ ብምፍላጥ ይኹን ብዘይምፍላጥ ብዙሓት ኣሕዋትና ተጠቐምኩምላ ነይርኩም። ሮቤል ሓውና ከዓ እንታ ቪድዮ ንሳ ኣመልኪቱ መልእኽቲ ኣመሓላሊፉ ነይርና። እንተ መልእኽቲ ንሱ ድማ ሓቢርና ክንሪኦ ኢና። ቪድዮና ንቐፅል። ኣብ ሓዘን ውሽጢ ኮይነን ድማ ኣዴታትና ንህዝቢ ትግራይ ናይ ፅንዓት ይሃብኩምን ናይ ምሕርን መልእኽቲ ኣመሓላሊፈን ነይረንና። ነቲ ቪድዮ ንሱ እስኪ ሓቢርና ንርኣዮ። ደቅኺ ነብሲ ከይጠፍኡ፣ ኣብ ሓሰት ኣይጠፍኡ፣ ኣብ ልብነት ኣይጠፍኡ፣ ኣብ ጅግንነት እዮም ጠፊኦም። ንሃገሮም፣ ንዓዶም ጀጋኑ፣ ጀጋኑ ዘይጭረሹ ጀጋኑ፣ ንሽሻ ኣራዊት ዘጥፍኡ ጀጋኑ። ኣይንበክን፣ ኣይንነብዕን። በኺናዮ ኢና፣ ነቢዕናዮ ኢና፣ ይኣኽለና። ወዮ ታዶ ትግራይ ንሓደ መዓልቲ ምዃን ስኢና ምብካይ እውን ዓብዩና ደኺምናሲ፣ እቶም ጀጋኑ ደኣ ን3 ዓመት ዝብልዎ ዶ ዃእ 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 ኣቢሎምዎሲ። ስለዚ የሐጉስ እዩ ንኹሉ ህዝቢ ትግራይ። ኣንታ ጅግና ህዝበይ፣ ኣንታ ህዝቢ ትግራይ፣ ኣንታ ጅግና፣ ኣንታ ፈላጥ፣ ኣንታ ኣካል፣ ኩሉ ትፃወሮ እናጠመይኻ እናይኸፍአካ፣ ጠምኒ ዘይትብል፣ ኮፊኒ ዘይትብል፣ ውላደይ ሂበይ ዘይትብል፣ ኣቤት የስ ህዝቢ ትግራይ። ኳዕ ኣዴታት ትግራይ ጀጋኑ ደቅኽን ገዲፍኽን ሓዊ ትውዕላ። ጽላልኪ ሂብኪ፣ ኩታኺ ሂብኪ፣ ንዝክር ደ ዓመቶም ገይሮም ዞም ጀጋኑ። ኣዳልየ እኮ እየ ናብ በዓለይ። ዓመቶም እኮ ገይሮም ዞም ጀጋኑ። ኣብዚ ጎልጎል እዚ እንታይ ነይሩ ከም ሎሚ? ኣብ ኢደይ እኮ ሓለፉ ከዓ ኣብዚ መስከረዋ እዚ ጥቅምቲ። ኣማማና ወላ ሓለፉ። ምእንታን ህዝቦም፣ ምእንታን ህዝቦም፣ ምእንታን ኣዴታት፣ ዞም ደቀይ መዓረ ይዕስ፣ ኣዴታት ትግራይ ይዕስ፣ ወላዲ ትግራይ ይርሳዕ፣ ከይድገም። ኣዴታትና ጽቢቐን ገሊጸን ኣለዋ። ናይ ብሓቂ ድማ ኣሕዋትና ናይ እንዳማቶም ደገል ክዘሉ ወይ ድማ ክሰርቁ ወይ ድማ ብኻሊእ ነገር ዘይኮኑ ሞይቶም ምእንቲ ዓዶም፣ ምእንቲ ህዝቦም፣ በጃ ህዝቦም ንሕና እንዳለና ኣሕዋትናን ኣዴታትናን ኣይድፈራን ኢሎም እዮም መስዋእቲ ዘኸፊሎሞ ዘለውና። ብመስዋእቲ ኣሕዋትና ድማ ብታሪኽ ኣሕዋትና እንዳኾራዕናሉ ክንነብር እምበር እንዳሓዘናሉ ክንነብር ኣይግባእን ኢለን ኣለዋ ኣዴታትና። እሺ እምበኣርከስ ሕጂ ድማ ናብቲ ናይ ኣያና ጀነራል ጻድቃን ዘመሓላለፎ መልእኽቲ እስኪ ሓቢርና ንቐጽል። ኩልኹም ተጋሩ፣ ኩሉ ትግራዋይ በብኸባቢኡ ኣየኹም ኢሉና፣ ዓጢቑ ኣዕጢቑና። መንእሰይ፣ እኽሊ፣ ገንዘብ፣ እንታይ እሞ ኩሉ ነገር ሂብኩምና ኣብቲ ህዝቢ በፂሕናዮ ዘለና ደረጃ በፂሕና። ኣብ ፕሪቶርያ ናይ ሰላም ስምምዕነት ፈሪምና። ናይ ሰላም ስምምዕነት ብምፍራምና እቲ ቀጻልነት ዝነበሮ መስዋእትነት ደው ኣቢልና። ዋግ ዋጎ ናይ ሰላም ምርኣይ ጀሚርና። ካብ ኲናት ናብ ሰላም ምሽግጋር ከቢድ እዩ። እዚ ምትሕልላኽ እዚ ተሸኪምና እታ ሰላም ሰረት ክትሕዝ ክትቅጽል ኢና ክንቃለስ ዘለና፣ እሱ ኢና ንቃለስ ዘለና። እቲ ዋግዋጎ ናይ ሰላም ኣዐርዩ ክበርህ፣ ካብ መረበቱ እተፈናቐለ ሰብ ናብ ዓዱ ክምለስ፣ ግዝኣታዊ ሓድነትና ክምለሰልና፣ ህዝቢ ትግራይ ቀስ ብቐስ እናሓወየ ክኸይድ፣ እቲ መንገዲ ለማጽ ኣይኮነን፣ ሓርፋፍ እዩ፣ ምትሕልላኽ ዝመልኦ እዩ። ግን እቲ ዝሓሸ መማረፂ ንሱ እዩ። እዚ ሒዝና ኢና ንኸይድ ዘለና። ክንደይ ፀገም ምሳኹም ብሓደ ኮይንና ሓሊፍና ኢና። እዚ ንሕዚ እውን እናጎየና ናባኹም ኢና መፂና። ሓቒፍኩምና ኢኹም። ናይ ውሽጥና ፀገም እውን ባዕልትና ኢና ክንፈትሖ ዘለና። ሕማቕ ምሕደራ እንተልዩ ይኣኽለና ክንብል ኣለና። ፍትሒ እንተጎዲሉ ይኣኽለና ነመዓራርዮ ክንብል ኣለና። ኣብ ላዕሊ ዘለና ሓለፍቲ ክሻብ ኣብቲ ቦታ ዘለና ምሳኹም ክንማኸር፣ ክንሕግዘኩም፣ ክንቃለስ ይግባእ፣ ክንቃለስ ኣለና። ብዘረባ ዘይኮነስ ኣብ ተግባር እዚ ንኽውዕል ክንሰርሕ ኣለና። ደበሶም እዚ እዩ። ከምቲ ጀነራል ጻድቃን ዝበሎ ብመስዋእቲ ኣሕዋትና እኳ ናይ ሰላም ኣፋፍኖት ተረኣና፣ እቲ ኣብ ፕሪቶርያ ዝተኸተመ ስምምዕነት ዝተፈናቐሉ ኣሕዋትና እስካዕ ሕጂ ኣብ ፈቐዶ ቤት ትምህርቲ ይንከራተቱን ይሳቐዩን እዮም ዘለዉ። ዝተኸተመ ስምምዕነት ሰላም ያው ተግባራዊ ክኸውን እንተኾይኑ፣ እቶም ኣብ ስቓይ ዘለዉ ተፈናቐልትና ናብ መረበቶም ተመሊሶም ቤተሰቦም ከመሓዳድሩ ምስ ጀመሩ እዩ። እሺ፣ ሕጂ ከዓ ኣብ ሰሙን እዚ ኣብ ቲክቶክ ትንቀሳቐስ ዝነበረት ቪድዮን ዝተሃበላ ምላሽን እስኪ ሓቢርና ንርአ። በቃ እኔ ጀግና መሆን አልፈልግም። ጀግናው ዝመት፣ ጀግናው ግባ፣ ጀግናው በለው፣ ጀግናው ተኩስ። በቃ እኔ ጀግና መሆን አልፈልግም። ምተኩሰው እኔ፣ የሚሞተው ወንድሜ፣ የሚተኮሰው ከዛ፣ የሚሞተው እዚህ ጋር። ወንድሜን ገድዬ ጀግና ከምባል እድሜ ልኬን ፈሪ ልባል። እንደውም ፈሪ ነኝ በቃ። አዎ ፈሪ ነኝ በቃ። እንዴ ምንም እኛ እናሳዝናችሁም እንዴ? በጊዜያችሁ እዚች ሀገር ላይ ዘርታችሁ አጭዳችሁ ወልዳችሁ ከብዳችሁ ስታበቁ ልክ ስታረጁ ጦሩን ታውጃላችሁ እንዴ? በእኛ ጊዜ እንዴ? ለምን የትግራይ እናት ታልቅስ? የአማራ፣ የኦሮሞ፣ ሌሎቹስ ለምን ያልቅሱ? ለምን እንደ ሀገር እኛ እናልቅስ? በቃ እኔ ጀግና መሆን አልፈልግም። በቃ እኔ ፈሪ ነኝ። ችግር ከቤት ቢመጣ። ኣብዚ ማስ ሜዳሲ፣ I don't know፣ ኣይፈልጦን እየ፣ ግን ኣነ ጅግና ክበሃል ኣይደልን እየ። ፈራሕ ምዃን ይሕሸኒ። ንምንታይ ኣደ ትግራወይቲ ኣደ ትበኪ? ንምንታይ ከ ብሓፂሩ ንምንታይ ኣዴታት ይበኻ ገለ ኢሉ ክዛረብ ሰሚዐ መስለኒ። ኣነ ኩሉ ይረኣኽዎን፣ by the way። ብዙሓት ሰባት ሸር ክብሉ ቀንዮም። ንምንታይ እዮም ክርዳእኒ ኣይከኣለን። ብዝኾነ ግን እቶም ትሰዱለይ ዝቐነኹም፣ ትግራዋይ ወይ ከዓ ተጋሩ፣ መናእሰይ ተጋሩ ናብ ኲናት ዝኣተዉ ሕርፋን ናይ ጅግንነት ወይ ጅግና ክበሃሉ ደልዮም ኣይኮኑን። እንኮ ኣማራፂ እዩ። ንሱ ከዓ ተሰዊእኻ ማንነትካ ምርግጋፅ፣ ሓርነትካ ምርግጋፅ ይበሃል። ኣብ ትግራይ ጅግና ፅምኢ ዘለዎ፣ ጅግና ክበሃል ፅምኢ ዘለዎ ትግራዋይ የብልና። ማንነቱ ክድፈር ምስ በለ እዩ መስዋእቲ መሪፁ። እቶም ብዙሓት ሰባት ነታ ቪድዮ ሸር ክትብላ ዝቐነኹም፣ ኣማራፅና ወይ ከዓ ንምርጫና መስዋእቲ ስለ ዝነበረ ኢና ኣሕዋትና ተሰዊኦም፣ ብኸፊል ትግራይ ከዓ ኣምፂኦማ ማለት እዩ። እምበር ኣብ ትግራይ ናይ ጅግንነት ፀገም የብልና። ኣብ ትግራይ ዘጋጠመና ናይ መንነት ወይ ከዓ ናይ ዘርኢ ምጥፋእ ክንብድህ ግን ተሰዊኦም። የቐንየለይ። ሮቤል እኳ ጽቡቕ ገሊጽዎ እንድዩ፣ ግን ከዓ ጀጋኑ ኣሕዋትና ህርፋን ናይ ጅግንነት ነይርዎም ከይኮነስ፣ ምእንቲ ዓዶም፣ ምእንቲ ህዝቦም ኢሎም እዮም እዚ መስዋእትነት እዚ ከፊሎም ጀጋኑ ዘብሎም ዘሎ እምበር፣ ህርፋን ናይ ጅግንነት ኣነ ሕጂ ክስዋእ እሞ ጅግና ክበሃል እየ ኢሎም ዘይኮኑ ተሰዊኦም እኒኦም። ምእንቲ ዓዶም፣ ምእንቲ ህዝቦም ኢሎም እዮም እዚ ክቡር መስዋእትነት እዚ ከፊሎም። እቲ ክቡር መስዋእትነት እዚ ድማ ንታሪኽ እንዳኾራዕናሉ ክነብር እዩ ዝግበኣና። ብጾተይ የቐንየለይ። ኣብቲ ናተይ ሞት ሞይትኩም ህይወት ስለ ዝዘራእኹምለይ ብጾተይ የቐንየለይ። ንዘለኣለም ምስልኹም ኣብ ዓይነይ፣ ጅግንነትኩም ኣብ ልበይ ክነብር እዩ። ብጾተይ፣ ኣነ እሞ እንታይ ክብል ኮይነ? በቃ የቐንየለይ፣ የቐንየለይ። እስቲ ኩላትና ነቶም ጀጋኑ ሰማእታትና የቐንየልና ንበሎም። የቐንየልና። እምበኣርከ ዝኸበርኩምን ዝኸበርክንን ተኸታተልተይ፣ ናይ ሎማዓንቲ ዝነበረ መደብና ኣብዚ ዛዚምና ኣለና። ክብርን ሞገስን ነቶም ጀጋኑ ሰማእታትና፣ ጽንዓት ንህዝቢ ትግራይ፣ ንኹልና ጽንዓት ይሃበና። ከይድገም ከይርሳዕ ቃል እኣቱ ኣለኹ፣ ደጊም ዝሞት የለይ ኣነ እናሃለኹ። ትግራይ ኣይትስዕሪ ደም እናፈሰሳ፣ ሓደ እኳ ዘይተረፋ ንብዓታ ዝሕብሳ።